ሓደ ግዜ ከምዚ ዓይነት ሕብሪ ደስ እዩ ዝብለካ ኩሉ ግዜ ፀሊም ጌርካ ክትከይድ ቁርብ ለውጢ ነቲ ፀጉርካ ደስ እዩ ዝብለካ ዋላ ንኩሉ ነገር ንገፅካ ይኩን ገለ ከብርሃካ ስለ ዝክእል ከምዚ ዓይነት ሕብሪ ፀጉሪ ደስ እዩ ዝብል ኣነ ብጣዕሚ እየ ዝፈቱ ሕብሪ ብጣዕሚ ፀጉረይ ሓንቲ መዓልቲ ፀሊም ገይረየ ኣይፈልጥን ሓደ ግዜ ከምዚ ስሕት ኢለ ካልእ ዓይነት ሕብሪ ክቅይር ተደልየ እየ ፀሊም ዝገብሮ ማለት እዩ ስለዚ እዚ ሕብሪ ብጣዕሚ እቲ ዝበለፀ ሕብሪ ሒዘልክን መፅእ ኣለኹ ከምዚ ዓይነት ሕብሪ ፀጉሪ ትፈትዋ ወይ ክትቅይሮ ምስ ትደልያ ናባይ ተወከሳኒ ኢኽን ከምዚ ዓይነት ብሕልፊ ሕብሪ ብጣዕሚ እቲ ዝበለፀ እዩ ንፀጉርካ ዋላ ክቆራርፆ ዘይክእል ሕብሪ ሒዘልክን መፅእ ኣለኹ ብሕልፊ ኣብ ዴንማርክ ዘለኽን ብሕልፊ ኣብ ዝቕመጦ ቦታ ዘለኹም ማለት እዩ ፍሬሻውን ዝበሃል ዓዲ ኣብኡ እንተለኽን ኮንታክት ግበራኒ ባዕለይ ክገብረልክን ይኽእል እየ እዚ ፀጉሪ እትሪእዮ ዘለኽን ብጣዕሚ ፅቡቅ ዋላ ንፀጉርካ ክቆራርፆ ዘይክእል ከትርሮ ዘይክእል ሕብሪ እየ ሒዘልክን መፅእ ዘለኹ ናቱ ዓይነት ሻምቦ ከዓ ኣሎ ብቐፃሊ ከሪአክን እየ ብጣዕሚ እዩ ፅቡቅ ማለት እዩ ስለዚ ነዚ ክትጥቀማ ምስ ትደልያ ናባይ ተወከሳ ከምዚ ዓይነት ሕብሪ ብጣዕሚ እዩ ደስ ዝብል ክሳብ 6 ወርሒ ምሳኻትክን ዝፀንሕ ሕብሪ እዩ ተደሊኽን ናባይ ተወከሳ